ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኲራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘለና። ሰናይ ምክትታል። ፈላሚት ጋዜጣ ሓዳስ ኤርትራ ናይ ሰሉስ 23 ጥሪ ከም ወትሩ ዝተፈላለዩ ዜናታት ውሽጢ ሃገር ሒዛ እያ ወፂኣ ንረኽባ። ኣብ ገጽ 2 ዓምዲ ጥዕና ንወቕዒ ዝምልከት ትሕዝቶ ሒዛ እያ ወፂኣ ንረኽባ። ብዛዕባ ወቕዒ ንምንጪ ስትሮክ ፋውንዴሽን መወከሲ ገይሩ ዝተቐመጠ ሰፊሕ መግለጺ፣ ወቕዒ ብደረጃ ዓለም ብቐታልነቱ ብኻልኣይ ደረጃ ዝስራዕ ጸገም ጥዕና ምዃኑ፣ መብዛሕትኡ ኣብ ክሊ ልዕሊ 40 ዝዕድሚኦም ከም ዘጋጥም ተገሊጹ ኣሎ። ልዑል ጸቕጢ ደምን ብብዝሒ ምጥቃም ፍርያት ትምባኾን እቲ ዝዓበየ ጠንቂ ወቕዒ ምዃኑ ተነጺሩ ይርከብ። ኣብ ዓምዲ ባህልን ስነ ጥበብን ብቓላት ሓሳባት ምንዳቕ ኣብ ትሕቲ ዝብል ምጽሓፍ እንታይ እዩ? መን እዩ ጸሓፊ? ምጽሓፍ ዝሓቶ ብቕዓት፣ ጸሓፍቲ ዝስርሑ ድዮም ዝፍጠሩ ዝብሉ ዛዕባታት ተላዒሎም ኣለዉ። ብምቕጻል ኣብ ዕዮ ጥበብ ሰራሒ፣ እቲ ዕዮን ነቲ ዕዮ ወይ ስራሕ ዝቕበል ከም ሰለስተ ዘይነጻጸሉ ባእታታት ረቒሑ። ምጽሓፍ እናደለዩ ንዝሕርብቶም፣ ዝጽሕፍሉ ዛዕባ ምኽሳት ዝሽግሮም፣ ኣንባቢ ብኸመይ ይቕበሎ ዝብል ስክፍታታት ክህሉ ባህርያዊ ምዃኑ ኣረዲኡ። ነዞም ብድሆታት ንምቅላል ምምራጽ ዛዕባ፣ ኣንበብትን ዕላማታት ምጽሓፍን ዝብሉ ኣምራት ወሰንቲ ምዃኖም ኣስሚሩሉ ኣሎ። ዓምዲ ሸባብ ትግርኛ ኣይፈልጥን እየ ኣብ ትሕቲ ዝብል ኣርእስቲ ኣብ ሓደ ቋንቋ ኣብ ዝግበር ቃለ ምልልስ ቃላት ዝተፈላለዩ ቋንቋታት ብፍላይ ዓለም ለኻውያን ቋንቋታት እናሓወስካ ዝግበር ዝርርብ ዝምልከት ትሕዝቶ እዩ ብኣብነት ኣሰንዩ ኣቕሪብዎ ዝርከብ። ብሓፈሽኡ ቋንቋ ምሕዋስ፣ ንኣብነት ኣብ ዝርርብ ብቋንቋ ትግርኛ ካብ እንግሊዝኛ ምሕዋስ ኣብ ዘየገድድ ኩነታት ተመራጺ ኣይኮነን። ሓደ ትግርኛ ዝዛረብ ሰብ ብትግርኛ ክረዳዳእ ክኽእል ኣለዎ። ክልተ ሰለስተ ቋንቋታት ዝመልኽ ሰብ እውን ኣብታ ግዜ ዝዘራረበላ ነታ ዝዘራረበላ ዘሎ ቋንቋ ጥራይ ተጠቒሙ ክረዳዳእ ይግባእ። እዚ ብልሒ ናይ ጽቡቕ ምርድዳእን ምብህሃልን መንገዲ እዩ። ቃላት ክንሕውስ እንግደደሉ ኩነት ግን ኣሎ። እቲ ክንገልጾ ንደሊ ብመረዳድኢ ቋንቋ ዘየለ ምስ ዝኸውን፣ እንግሊዝ ሓዊስና መብርሂ ናይ ትግርኛ ደሚርና ክንዛረብ ንኽእል ዝብል መልእኽቲ እያ ዓምዲ ሸባብ ኣመሓላሊፋ ትርከብ። ዓምዲ ስድራ ቤት ድሕሪ ዕርቂ ምትእምማን መጻምዲ ብኸመይ ይጥዒ ንዝብል ዛዕባ እያ ፈለማ ዳህሲሳ ዘላ። ኣብ ትሕዝቶኣ ሓደ ወይ ሓንቲ መጻምድቲ ኣብ ልዕሊ እቲ ካልኣዩ በደል ምስ ዝፍጽም፣ እቲ ብቐዳምነት ኣብ መንጎኦም ዝኽሰት ዘይምትእምማን እዩ። ብፍላይ ናይ ተበዳሊ እምነት ባይታ እዩ ዝዘብጥ። ክኢላታት ስነ ልቦና ከም ዝብልዎ፣ ንመጻምድትኻ ካብ ቅድሚ ኣብ ልዕሌኻ በደል ምፍጻሙ፣ ድሕሪ ምፍጻሙ ንኽትኣምኖ ዝበዝሐ ምኽንያት ክህልወካ ከም ዝኽእል እዩ ኣብቲ ዓምዲ ብሰፊሑ ተዘርዚሩ ኣሎ። ዓምዲ ስድራ ቤት ብተወሳኺ፣ ከረን ላዕላይ ኣብ ዝተባህለ ቦታ ከተማ ከረን ዝተወልደት ኣባል መበል 31 ዙር ጓል 25 ዓመት መንእሰይ ገነት ተስፋይ፣ ስም ኣደ ወይዘሮ ጽግሃና ኣስፍሃ ኮይኑ፣ ገነት ደሃይ ናይቲ ተስፋይ ጥራይ ከም ዝበሃል እምበር ስም ኣቦኡ ዘይትፈልጦ ወላዲኣ ንምርካብ እያ ደገፍ ኣንበብቲ ጋዜጣ ሓዳስ ኤርትራ ዓምዲ ስድራ ቤት ትደሊ ዘላ። ወላዲኣ ኣቶ ተስፋይ ንሳ ክትውለድ እንከላ፣ ማለት ኣብ 1999 ዓመተ ምህረት ኣብ ከተማ ከረን ኣብ ናይ ህንጻ ስራሕ ይነጥፍ ከም ዝነበረ፣ ብፍላይ ድማ ቤት ትምህርቲ ማእከላይ ደረጃ መጋርሕ ከረን ክትስራሕ ከላ ከም ነዳቓይ ኮይኑ ይዓዪ ምንባሩ ገሊጻ ኣላ። ብተወሳኺ ኣብዛ ስእሊ ዘሎ ሰብ ባዕሉ ኣቶ ተስፋይ ምዃኑ ሓቢራ ኣላ። ብዛዕባ እዚ ሓበሬታ ኣለኒ ዝብል ሰብ ምስ ዝህሉ ብቁጽርታት ቴሌፎን 07 72 98 75፣ 07 57 47 90 ወይ ድማ 11 62 66 ደዊልኩም ንገነት ክትረኽብዋ ትኽእሉ። ጋዜጣ ሓዳስ ኤርትራ ናይ ሰሉስ 23 ጥሪ ካብዚ ቀጺላ ዓምድታት ምልክታ፣ ስፖርትን ዜና ወጻእን ኣስዒባ እያ ገጻታ ዓጽያ። ጋዜጣ ኤርትርያ ኣልሓዲሳ ኣብ ናይ ሰሉስ 23 ሕታማ ፈለማ ዜናታት ውሽጢ ሃገርን ብድሕሪኡ ዜናታት ወጻኢኣ ክሳብ ገጽ 3 ኣብ ዝርከቡ ገጻታ ኣስፊራ ወጽያ ትርከብ። ኣብ ገጽ 4 ትሕዝቶኣ ጋዜጣ ኤርትርያ ኣልሓዲሳ ንንጥፈታት ትምህርቲ ንኡስ ዞባ ማይ ዓይኒ ዝምልከት ትሕዝቶ እያ ሒዛ ቀሪባ ዘላ። እቲ ትሕዝቶ ብመሰረት ቃለ መሕተት ምስ ሓላፊ ፋይናንስን ምምሕዳርን ጨንፈር ትምህርቲ መምህር ጸጋይ ድራር ኣጽብሃን ሓላፊ ጉዳያት ትምህርቲ ጨንፈር ትምህርቲ እታ ንኡስ ዞባ መምህር ሚካኤል ኣብርሃም ብዝተገብረ ቃለ መሕተት፣ ንሓፈሻዊ መስርሕ ምምሃርን ምስትምሃርን ዘለዉ ብድሆታት ንምፍትሖም በብእዋኑ ዝትግበሩ መደባት ዝድህስስ ትሕዝቶ ሰፊሩ ይርከብ። ኣብ ዓምዲ ባህልን ጥበብን መልሓቕ ኣልዳብ ወኣልፍኑን ጋዜጣ ኤርትራ ኣልሓዲሳ ሌላ ምስ ክኢላን መምህር ስነ ሙዚቃ ዮናስ ወልዳይ ብሰፊሑ ሒዛ ቀሪባ ኣላ። ኣብ ዓምዲ ቃዳያ ኣልተንሚያ ልምዓት መዓር መግብን መድሃኒትን ኣብ ትሕቲ ዝብል ኣርእስቲ ንመፍረ ንህብን መዓርን ዝምልከት ትሕዝቶ እዩ ብሰፊሑ ሰፊሩ ዝርከብ። ድሕሪ እዚ ዓምድታት ስፖርት፣ ኣልሪያዳን ዝተፈላለዩ ትሕዝቶታት ሒዙ ዝቐርብ ዓምዲ መናውዓትን እዩ ቀሪቡ ዝርከብ። ናይ ረቡዕ 24 ጥሪ ጋዜጣ ሓዳስ ኤርትራ ብዝተፈላለዩ ዜናታት ውሽጢ ሃገር እያ ትሕዝቶታታ ፈሊማቶ። ኣብ ቀዳማይ ገጽ ብተወሳኺ ቦርድ ክፍሊ ጋዜጣ ወርሒ ጥሪ ኣብ ታሪኽ ወተሃደራዊ ግጥማት ኤርትራ ብሓደ ብርቂ ፍጻመ ትዝከር። ወፍሪ ትንሳኤ 1984። ዓመተ 1984 ምስ ዓመተ 2024 ኣብ ነዊሕ ናይ ግዜ ፍልልይ ኣብ ዝተፈላለየ ታሪኻዊ መድረኽ ዝርከባ ክነሰን ሓደ ዘመሳስለን ኩነት ኣሎ። ካብ መፋርቕ 1978 ክሳብ 1983 ዝነበረ መድረኽ ሓርነታዊ ቃልሲ፣ ኤርትራዊ ተቓላሳይ ነቲ ብገዚፍ ደገፍ ሕብረት ሶቭየትን ደንበኣን ኣብ ታሪኽ ጸሊም ኣፍሪቃ ዝዓበየ ሰራዊት ሃኒጹ፣ ብኣማኢት ዝቑጸር መዳፍዕን ታንክታትን ዘመናውያን ናይ ውግእ ነፈርትን መራኽብን ዓጢቑ፣ ብወጻእተኛታት ኣማኸርቲ ኲናት እናተመርሐ፣ መሰል ህዝቢ ኤርትራ ንናጽነት ትሕቲ መሬት ከስፍር ዘንቀደ ሸውዓተ መጠነ ሰፊሕ ወራራት ሓምሺሹ ዘፍ ዘበለሉ መሪር ናይ ምርብራብ እዋን እዩ ነይሩ። ድሕሪዚ ናይ ሞትን ሕየትን ምርብራብ፣ ድኻም ሰራዊት መግዛእቲ ዝገምገመ ተጋዳላይ፣ ካብቲ ጽኑዕ ዕርድታቱ መሰስ ኢሉ፣ ብ15 ጥሪ 1984 ወፍሪ ትንሳኤ ዝተሰምየ መብረቓዊ መጥቃዕቲ ፈጸመ። በዚ መጥቃዕትታት እዚ ተሰነይን ዓሊ ግድርን ተቖጻጺሩ፣ ብዙሕ ኣጽዋርን ተተኳስን ሰሊቡ፣ ካብ መድረኽ ምክልኻል ናብ መድረኽ ጃልነት ብምስግጋር ከኣ፣ ኣብ መጋቢት ናይቲ ዓመት እቲ ኣብ ሰሜናዊ ምብራቕ ሳሕል ዓሪዱ ንዝነበረ ዓቢ ክፋል ሰራዊት መግዛእቲ ውቃዊ እዝ ኣኽቢቡ ሓምተሎ። ኣብዚ መድረኽ መቐይሮ ዝተሰምየ ዓመት፣ ተጋዳላይ በተን ማሪኹ ዝዓጠቐን ታንክታት ንፈለማ ግዜ ኣብ ምብራቓዊ ጎላጉል ምስ መካናይዝድ ሰራዊት ጸላኢ ፊት ንፊት ግጥም ታንክ ብታንክ ኣካየደ። ኣብ ግንቦት 1984 ድማ ኣብ መደበር ሓይሊ ኣየር ኣስመራ እጹብ ድንቂ ስርሒት ኮማንዶ ብምፍጻም፣ 33 ነፈርቲ ውግእ ኣብ ማዕልቦአን ከለዋ ሃሞኸን። ዓመተ 1984 እምበኣር ትንሳኤ ዘበሰረት ዓመት እያ ነይራ። እዛ ረጊጽናያ ዘለና ሓዳስ ዓመት 2024 ከኣ ነቲ ድሕሪ መሪር ናይ ምርብራብ መድረኽ ዝተኸስተ መድረኽ ትንሳኤ ዘዘኻኽር ታሪኻዊ ተመሳሳልነት ኣለዋ ክብል ዝተፈላለዩ ዝተሰግሩ ሽግራትን ዝተጨበጡ ዓወታትን ኣሰንዩ ኣውጺእዎ ይርከብ። ዓይንኻ ምርኣይ እንተኣበየካ ብኻልእ ክፋል ኣካላትካ ክትርኢ ትኽእል ኢኻ ኣብ ትሕቲ ዝብል ኣርእስቲ ስንክልና ከይበድሆ ኣብ ኩሉ ጉዕዞ ህይወቱ ጸብለል እናበለ ብዛዕባ ዝቕጽል ዘሎ ተመሃራይ 11 ክፍሊ መንእሰይ ኩመይኒ እድሪስ ዘላሊ ብመልክዕ ቃለ መሕተት ዝቐረበ ትሕዝቶ እዩ ሰፊሩ ዝርከብ። ኩመይኒ ኣብ ዓሰብ ተወሊዱ ዓብዩ። ጸገሙ ሻድሻይ ክፍሊ ወዲኡ ናብ ሻብዓይ ምስ ሓለፈ ከም ዘጋጠሞ፣ ድሕሪ ግዜ 2 ዓመት መመላእታ ዝተፈላለየ ጻዕርታት ኣካይዱ ክጥዒ ከም ዘይከኣለ፣ ብኡ ንብኡ ኣብ ቤት ትምህርቲ ኣብርሃ ባእታ ከም ዝኣተወ፣ ዝተፈላለዩ ብድሆታት ስዒሩ ትምህርቱ ብጽቡቕ ከም ዝዛዘመ፣ ዓመት ዓመት ብልጫ እናወሰደ ከም ዝሓለፈ፣ ብዘይካዚ ኣብ ጸወታ ኩዕሶ እግሪ ከም ዝነጥፍ ገለ ካብ ትሕዝቶታት እታ ገጽ እዮም። ናይ ረቡዕ ዓለማዊ ዛዕባ ኣብ ማሕበራዊ መራኸቢታት ጋዜጣ ሓዳስ ኤርትራ ባልካን ዘይዝሕል ዓሌታዊ ስምዒታት ካብዚ ቀረባ እዋን ንደሓር ኣብ መጀመርታ 90ታት ከቢድ ዓሌታዊ ውግእ ተባሪዕሉ ኣብ ዝነበረ ዞባ ባልካን ኣብ እትርከብ ቦዝንያ ሄርዞጎቪና ዝተባህለት ሃገር ከም ብሓድሽ ፖለቲካዊ ወጥርታት ይሰፍን ከም ዘሎ ስርዓተ ኮሙኒዝም ምብራቕ ኤውሮጳ ኣብ ፈለማ 1990 ምስ ተበታተነ ብሽዱሽተ ሃገራት ቆይማ ዝነበረት ፌደራላዊት ዩጎዝላቭያ እውን ፈሪሳ። ሓንቲ ካብተን ሽዱሽተ ሃገራት ቦዝንያ ሄርዞጎቪና ድማ ብሰለስተ ብሄራት ዝቖመት ስለ ዝነበረት፣ ኣብ መንጎ እተን ብሄራት ክሳብ 1995 ዝጸንሐ ውግእ ተኻይዱ። እቲ ውግእ ብምትእትታው ኔቶ ጠጠው ኢሉ። ዳይተን ኣብ እተባህለት ከተማ ብዝተገብረ ስምምዕ፣ ሓደ ናይ ሓባር ፌደራላዊ መንግስቲ ከም ዝቐውም ተገይሩ። ዓሌት ክሮኣትን ቦዝንያን ኣብ ሓደ ናይ ሓባር ወሰን ዘለዎ ቦታ፣ ዓሌት ሰርብ ዝኾነ ኸኣ ኣብ ካልእ ኣብ ዝተሓንጸጸ ቦታ ኣብ ውሽጢ ሓንቲ ሃገር ብናይ ሓባር ባይቶ ዝቖመ መንግስቲ መስሪቶም ክሳብ ሕጂ ጸኒሖም። እቲ ልሕሉሕ ፈደረሽን ግን ናይ ብሓቂ ዝኾነ ሓድነት ከምጽእ ኣብ ርእሲ ዘይምኽኣሉ፣ ምስ ስምምዕ ዳይተን ብዝተሓሓዝ ዲፕሎማስያዊ ገመዳት ካልእ ናይ ወጻኢ ደራኺ ተቖጻጻሪ ስለ ዘለዎ፣ ኣብ መንጎቶም ዓሌታት ዘሎ ቅርሕንቲ ክጠፍእ ኣይከኣለን። ኣብቲ ዓምዲ ብሰፊሑ ተዘርዚሩ ይርከብ። ዓምዲ ደቂ ኣንስትዮ ኣብ ትሕዝቶኣ፣ ደቂ ኣንስትዮ ልክዕ ከም ደቂ ተባዕትዮ ኣብ ኩሉ መዳይ ህይወት ኣበርክቶ ከም ዘለወን፣ ፍርቂ ዓቕሚ ናይቲ ኣብ ኩሉ መዳያት ዝካየድ ንጥፈታት ብናተን ቁጽሪ ዝተሸፈነ ምዃኑ ጠቒሱ። ደቂ ኣንስትዮ መፍትሕ ምዕባለን ብሉጽ ስድራ ቤትን ስለ ዝኾና፣ ኣብ ሓንቲ ስድራ ዓቢ ተራ ከም እትጻወት፣ ገለ ካብቲ መሪሕ ተራኣ ብዝርዝር ኣስፊሩ ይርከብ። ብተወሳኺ፣ ኣብዛ ዓምዲ እዚኣ ኣብ ሓዳርኪ ከተዘውትርዮም ዘለኪ ምብህሃላት ኣብ ትሕቲ ዝብል ዛዕባ፣ ሓዳር ማለት ክልተ ኣንጻር ጾታ ብፍቕሪ፣ እምነትን ተወፋይነትን ግሉጽነትን ምድግጋፍን ክነብሩ ዝውስንዎ ናይ ምሉእ ዕድመ ናይ ሓቢርካ ምንባር ውሳነ እዩ። ሓዳር ናይ ምሉእ ዕድመ ውሳነ ወይ ኪዳን ብምዃኑ፣ ነፍሲ ወከፍ ሰብ ነዚ ተረዲኡ ብጥንቃቐን ምርዳእን ክኣትዎ ይግባእ። ሓዳር ካብ መጀመርታ ነይሩ ክሳብ ዓለም እትሓልፍ እውን ክቕጽል እዩ። እንተ ብቐጥታ እንተስ ብተዘዋዋሪ ሓዳር ዘይጸልዎ ሰብ ይኹን ዓውደ ህይወት የልቦን። ንሓዳር ኣዕኑድ ኮይኖም ዘቖምዎ ብዙሓት ባእታታት ኣለዉ። ፍቕሪ፣ ባህሪ፣ ምትእምማንን ምብህሃልን ይርከብዎም ብዝብል ዝርዝር ሓበሬታ ሰፊሩ ኣሎ። ዓምዲ ልቦናን ፍልስፍናን ሕጊ ልቦና ናይ ጋዜጣ ሓዳስ ኤርትራ መበል 11 ክፋል ትሕዝቶ ሒዛ እያ ወጺኣ ትርከብ። ዓምዲ ጸጋታት ባሕሪ፣ ጸጋታት ባሕሪ፣ ደቀቕቲ ዓሳታት ላዕለዋይ ጽፍሒ ባሕሪ ብመንጽር ዝነብርዎ ስፍራ ኣብ ዝተፈላለዩ ክፋላት ከም ዝኽፈሉ፣ እዞም ደቀቕቲ ዓሳታት ዝምገብዎም ደቀቕቲ ኣንሳፈፍቲ ኣታኽልቲ ባሕሪ ብመስርሕ ፎቶሲንተሲስ መግቦም ንኸዳልዉ እኹል ናይ ጸሓይ ብርሃን ስለ ዘድልዮም፣ ኣብዚ ዞባ ተሓጺሮም ክነብሩ ከም ዝግደዱ ብሰፊሑ ተገሊጹ ይርከብ። ዓምዲ ዲያሪ ቋንቋይ ሓሊፉስ ቋንቋ'ዚ ኣድማስ ፈሊጣ፣ ልበይ ክርሖ ግዲ እዩ፣ መምሃሪ ኣይኽላእ ዝብሉ ትሕዝቶታት ሒዛ እያ ወጺኣ ትርከብ። ጋዜጣ ኤርትርያ ሓዳስ ብዝተፈላለዩ ዜናታት ውሽጢ ሃገር እያ ገጻታ ፈሊማቶም እትርከብ። ካብዚ ቀጺሉ ኣብ ገጽ 3 ዓምዲ ደልኣባብ መቐጸልታ ትሕዝቶ ለኣስበራ ወለኣሕመዳ እት ጀናት ዝብል እዩ ቀሪቡ ዝርከብ። ኣብ ዓምዲ ልምዓት ንሓፈሻዊ ንጥፈታት ኣገልግሎት ትምህርቲ ንኡስ ዞባ ደቀምሓረ ዝድህስስ ምስ ሓላፊት ጨንፈር ትምህርቲ ንኡስ ዞባ ደቀምሓረ መምህር ርግበ ክፍለ ዝተገብረ ቃለ መሕተት ብሰፊሑ ቀሪቡ ይርከብ። ኣብ ትሕዝትኡ ኩነታት ቅድምን ድሕርን ናጽነት ኣብ ትምህርቲ፣ ብዝሒ ተምሃሮ፣ ኣብ መስርሕ ምምሃርን ምስትምሃርን ዝረአ ጉድለታት፣ ዓቕሚ ሰብ ዝኣመሰሉን ዛዕባታት ተላዒሎም ኣለዉ። ዓምዲ ምስ ንጅል ጋዜጣ ኤርትርያ ሓዳስ ኣብ ናይ ረቡዕ 24 ጥሪ ትሕዝቶኣ ንዘይፍትሓዊ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ዝድህስስ ትርጉም መጽሓፍ ዶክተር ኣሕመድ ዳሕሊ ቀዳማይ ክፋሉ ቀሪቡ ኣሎ። ኣብ ዓምዲ ጥዕና ጋዜጣ ኤርትርያ ሓዳስ ኣብ ናይ ረቡዕ 24 ጥሪ ትሕዝቶኣ ንኣገልግሎት ጥዕና ንኡስ ዞባ ማእከል ደንካልያ ምስ ነርስ ዓብዱ ሳልሕ ሓላፊ ጨንፈር ጥዕና ንኡስ ዞባ ናይ ዝተገብረ ቃለ መሕተት ሰፊሕ ትሕዝቶ ሰፊሩ ይርከብ። ዓምዲ ኣርዛቕ ባሕር ጋዜጣ ኤርትርያ ሓዳስ መከላኸሊ ሓደጋ ባሕሪ ዘገልግሉ መሳርሒታትን ኣገልግሎቶምን ዝድህስስ ትሕዝቶ እያ ሒዛ ቀሪባ ትርከብ። ዓምዲ ሸባብ ንጥፈታት ማሕበር ብዝብል ትሕዝቶ መበል ካልኣይ ክፋል መወዳእታ ክፋል ሒዛ ቀሪባ ትርከብ። ዓምዲ ሕበርበሮ ጋዜጣ ኤርትርያ ሓዳስ ትርጉም ዓብስ ኣልኣቕዳር ናይ ጸሓፊ ነጀይብ ማሕፉዝ ቀሪቡ ኣሎ። ዓምዲ ፈንዎ ዓዳት ንቤት ትምህርቲ ዓይነ ስውራን ኣብርሃ ባህታ ዘላሊ ቀዳማይ ትሕዝቶ እያ ሒዛ ቀሪባ ዘላ። ዓምዲ ነፌት ኣምር ጋዜጣ ኤርትርያ ሓዳስ ንሓፈሻዊ ኣመሰራርታ ድምጺ ሓፋሽ ኤርትራ ዝምልከት ትሕዝቶ ቀሪቡ ይርከብ። ኤርትርያ ፕሮፋይል ኣብ ቀዳማይ ገጽ ዝተፈላለዩ ዜናታት ውሽጢ ሃገር ሒዛ እያ ወጺኣ ትርከብ። ኣብ ካልኣይ ገጽ ኤርትራውያን ፕሮፋይል፣ ሚኒስተር ወጻኢ ጉዳያት ኤርትራ ኣቶ ዑስማን ሳልሕ ኣብ መበል 19 ዋዕላ ሻራ ዘይብለን ሃገራት ኣብ ዩጋንዳ ዘስምዖ ቃል ምሉእ ትሕዝትኡ ቀሪቡ ኣሎ። ኣብ ዓምዲ ዴቨሎፕመንት ጋዜጣ ኤርትራውያን ፕሮፋይል ንንኡስ ዞባ ኣራዕታ ዘላሊ ትሕዝቶ ምስ ኣመሓዳሪ እታ ንኡስ ዞባ ኣቶ ገብረኣብ ሃብተኣብ ናይ ዝተገብረ ቃለ መሕተት ትሕዝቶ ሒዙ ቀሪቡ ኣሎ። ዓምዲ ኦፒንዮን ጋዜጣ ኤርትራውያን ፕሮፋይል ንዝተፈላለዩ ኣብ ቋንቋታት ኤርትራ ዝርከቡ ንጻዕራምነት፣ ኣፍራይነት፣ ዘይተበላጺ ባህርያትን ዝውክሉ ምስላታትን ምስ ህዝቢ ኤርትራ ዘለዎም ምትእስሳራትን ዝምልከት ትሕዝቶ ወጺኡ ይርከብ። መግለጺ ሚኒስተር ዑስማን ሳልሕ ኣብ ዋዕላ ዩጋንዳ ቀሪቡ ኣሎ። ምስ ተመራማሪ ኤርትራዊ ኣሜሪካዊ ኣሕላም ሰገድ ዑመር ዝተገብረ ትሕዝቶ ቃለ መሕተት ድማ ቀሪቡ ይርከብ። ናይ ሓሙስ 25 ጥሪ 2024 ጋዜጣ ሓዳስ ኤርትራ ብዝተፈላለዩ ዜናታት ውሽጢ ሃገር እያ ትሕዝቶኣ ፈሊማቶ። ዓምዲ ፍኖት ብቑዕ ምህዞ ውጽኢት ዓቕሚ መጽናዕትን ዘይሕለል ፈተነታትን እዩ ኣብ ትሕቲ ዝብል ኣርእስቲ፣ ኣቶ ሚካኤል ጎይትኦም ኣብ ጉዕዞ ምህዞ ዝሓለፎም ጻዕርታት፣ ዝረኸቦም ውጽኢታትን ንመጻኢ ዝዓለሞ መደባትን ዝምልከት ትሕዝቶ ቀሪቡ ኣሎ። ዓምዲ ሸባብ ዝበለጸ መግቢ ኣእምሮ ኣብ ትሕቲ ዝብል ዛዕባ፣ ኣብ መንጎ ቅዩድ ኩነተ ኣእምሮን ገስጋሲ ንናሻዕ ዝምዕብል ኩነተ ኣእምሮን ንዘሎ ፍልልይ ብዝርዝር ኣስፊርዎ ይርከብ። ዓምዲ ሩፍታ እታ መርዓት ኣብ ትሕቲ ዝብል ኣርእስቲ፣ ኣብ ውሽጡ ኮይኖም ተወዲቦም ዝተፈላለዩ ስርሓት ፈዳይን ዝዓሙ ካብ ዝነበሩ፣ ኣብ ቅንያት መርዕኡ ኣብ ሕጽኖቱ እንከሎ ሓበሬታ ሞሊቑ ብጸላኢ ስለ ዝተደልየ፣ ፈለማ ኣበብኡ ገዲፉ ንሜዳ ክወጽእ ዝተገደደ፣ በዓልቲ ቤቱ ጥንሲ ሒዛ፣ ናጽነት ኢላ ዝሰመየታ ውላዳ እናዕበየት፣ ኣብታ በዓል ቤታ ዝገደፋ ቤት ንናጽነት ኣጎቢዛ ኣመሪዓ፣ ደቂ ደቃ ክትርኢ ዝበቕዐት ጽንዕቲ በዓልቲ ቃል ኪዳን ንኹለን እተን ክሳብ ዕለተ ናጽነት ቃል ኪዳነን ኣጽኒዐን ደቀን ዘዕብያ፣ ኩሉ ቃልሲ ኣሕሊፈን ሒመአን ዝሰኣናን ደቂ ኣንስትዮ ትውክል መሳጢት ጽሕፍቲ ታሪኽ ወጺኣ ትርከብ። ጋዜጣ ኤርትርያ ኣልሓዲሳ ኣብ ናይ ሓሙስ 25 ጥሪ ሕታማ ፈለማ ዜናታት ውሽጢ ሃገር ኣቕሪባ ትርከብ። ድሕሪ እዚ ድማ ዜናታት ናይ ደገ ሒዛ ቀሪባ ኣላ። ኣብ ገጽ 4 ናይ ጋዜጣ ኤርትርያ ኣልሓዲሳ ዓምዲ ሚን ሁና ወሁናክ ዝተፈላለዩ ኣገረምቲ ፍጻሜታት ዓለምና ሒዙ ወጺኡ ይርከብ። ካብዚ ቀጺሉ ድማ ዓምዲ ቤተሰብ ዝኾነ ኣልኡስራ ዝተፈላለዩ ትሕዝቶታት ሒዙ ወጺኡ ይርከብ። ካብዚ ቀጺሉ ዓምዲ ኣልቢኣ ኣከባቢ፣ ዓምዲ ኣልሪያዳ፣ ዓምዲ ምለውናት በብተራ ዝተፈላለዩ ትሕዝቶታት ኣሰንዮም ቀሪቦም ኣለዉ። ናይ ዓርቢ 26 ጥሪ ጋዜጣ ሓዳስ ኤርትራ ትሕዝቶታታ ብዜናታት ውሽጢ ሃገር እያ ፈሊማቶ። ዓምዲ ማህደር ጀጋኑ ዓርቢ ግብሪ ንጉስ ቄሳር ንቄሳር ኣብ ትሕቲ ዝብል ኣርእስቲ ብዛዕባ ጉዕዞ ህይወት ሃለቃ ብርሃን ፍቕረ ዓይነ ኩሉ ምትእስሳሩ ምስ ቃልስን ዝምልከት ቀዳማይ ክፋል ትሕዝቶ ቀሪቡ ኣሎ። ሕብራዊት ብርዒ ሕፍረት ብኸመይ ነወግድ፣ ድሕረ ባይታ ትምህርቲ ደረስትን ፍሉጣት ሰባትን፣ ጥቕስታት ሕብራዊት ብርዒ፣ ኣሲድ ዝናብ፣ ኣብ ጉዕዞ ንዘጋጥም ዕግርግር ብኸመይ ንገትኦ፣ ብዛዕባ ፍትሕ ዝብሉ ትሕዝቶታት ኣቕሪባ ኣላ። ዓምዲ ወዘተረፈ ከም ብዋዛ፣ ከመይ ትውዕሉ፣ ንሕማቕን ምጽባቕን ዝብሉ ክልተ ዛዕባታት ሒዙ ወጺኡ ይርከብ። ጋዜጣ ኤርትርያ ኣልሓዲሳ ኣብ ናይ ዓርቢ 26 ጥሪ ሕታማ ዝተፈላለዩ ናይ ውሽጢ ሃገር ዜናታት ኣቐዲማ እያ ወጺኣ። ድሕሪ እዚ ዜናታት ደገ ስዒቦም ቀሪቦም ይርከቡ። ዓምዲ ወቐፋ ፈንያ ዝተፈላለዩ ብደረጃ ዓለም ዝነብሩ ክስተታት ጥበብን ከባቢኡን ዝድህስሱ ዛዕባታት ቀሪቦም ይርከቡ። ዓምዲ ሸባብ ጋዜጣ ኤርትርያ ኣልሓዲሳ ኣብ ናይ ዓርቢ 26 ጥሪ ሕታማ ኣብ ንኡስ ዞባ ዓሰብ ጨንፈር ሃማማተኤ ንዝሰላሰል ዘሎ ንጥፈታት ምሕያል መንእሰያት ዝምልከት ትሕዝቶ ብሰፊሑ ቀሪቡ ኣሎ። ኣብታ ንኡስ ዞባ ዕዙዝ ተሳትፎ ደቂ ኣንስትዮ ከም ዘሎ ተመልኪቱ ይርከብ። ኣብ መወዳእታ ዓምዲ ርያዳት ናይ ስፖርትን ካብዝን ካብትን ትሕዝቶታት ዝቐርብሉ ዓምዲ መናውዓትን እዩ ስዒቡ ቀሪቡ ዝርከብ ዘሎ። ጋዜጣ ሓዳስ ኤርትራ ቀዳም 27 ጥሪ 2024 ብዜናታት ውሽጢ ሃገር እያ ገጻታ ፈሊማቶ። ኣብ ገጽ 2 ንቕሕቲ ጓል ኣንስተይቲ ኣብ ንቑሕ ሕብረተሰብ ኣብ ትሕቲ ዝብል ኣርእስቲ ንሓፈሻዊ ንጥፈታት ማሕበር ደቂ ኣንስትዮ ንኡስ ዞባ ዓዲ ቀይሕ ብዝምልከት ምስ ወይዘሮ ትርሓስ ኣውዓሎም ኣደ ወንበር ማሕበር ደቂ ኣንስትዮ ንኡስ ዞባ ናይ ዓዲ ቀይሕ ናይ ዝተገብረ ቃለ መሕተት መሰረት ዝገበረ ትሕዝቶ ቀሪቡ ይርከብ። ዓምዲ ልምዓት ንኡስ ዞባ ደቡብ ደንካልያ ሌላን ማሕበራዊ ኣገልግሎትን ንሓፈሻዊ ምዕባለታት እታ ንኡስ ዞባ ብዝምልከት ምስ ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ብርሃነ መዝገብ ከምኡ ድማ ሓላፊ ጨንፈር ትምህርቲ መምህር ዓብደልቃድር ሬዱ ናይ ዝተገብረ ቃለ መሕተት ትሕዝቶ ቀሪቡ ኣሎ። ዓምዲ ሸባብ ኣብ ንኡስ ዓምዲ ሕቶ ሸባብ ብዛዕባ ሕማም ቲቢ ኣብ ህጻናት ከም ዘጋጥም፣ ግቡእ መርመራታት ተገይሩሉ ከም ዝንጽርን ከም ዝፍወስን ዝገልጽ ኣፍልጦ ዘዕቢ ኣብ መንጎ ሓታትን ኣማኻሪትን ናይ ዝተገብረ ቃለ ምልልስ ትሕዝቶ ሒዛ ወጺኣ ትርከብ። ዓምዲ ፍረ ጻዕሪ ኣብ ሰፋሕቲ ጎላጉል ዘተኮረ ሃገራዊ ልምዓት ተምሪ ኣብ ትሕቲ ዝብል ኣርእስቲ ናይ ቀረባ ምድብና ቁጽሪ ኣግራብ ተምሪ ሃገርና ክሳብ ዓመተ 2030 ናብ 300,000 ክብ ከም ዝብል ምግባር እዩ። ናይ ውሽጢ ሃገር ጠለብ ተምሪ ኣረጋጊእና ናብ ሰደድ ከነብቅዕ ኣብ ዓለምለኻዊ ዕዳጋ ከነወዳድርን ከኣ ናይ ነዊሕ ሸቶና እዩ ክብል ኣብ ሃገራዊ ትካል ሕርሻዊ ምርምር ሓልሓለ ሓላፊ ኣሃዱ ስነ ህይወታዊ ቴክኖሎጂን ኣወሃዲ ሃገራዊ ፕሮጀክት ሕርሻ ተምርን ኣቶ ሙሴ ፈቓዱ ናይ ዝጠቕሶ ዝርዝር ሓበሬታ ቀሪቡ ኣሎ። ዓምዲ ተርምማ ጽውጽዋይ ምሕረት፣ ሕተወት ተመሳቐሊ ቃላት፣ ምድንጋር፣ ፍልልያት ርኸቡ ዝብሉ ትሕዝቶታት ሒዛ ወጺኣ ትርከብ። ዓምዲ ቴክኖሎጂ ጋዜጣ ሓዳስ ኤርትራ ኣብ ናይ ቀዳም 27 ጥሪ ሕታማ ኣብ ጻህያይ ዝነጥፍ ሮቦት፣ ጥቕሚ ኣካላዊ ምንቅስቓስ ወጋሕታ፣ ዓይነት መግቢ ምስ ባህርያት ዘለዎ ምትእስሳር፣ ክዕጸፍን ክሕጸብን ዝኽእል ባትሪ ተዳልዩ፣ ኣብ ልሙዕ ቦታ ዝዓብዩ ህጻናት ብሉጽ ኣእምሮ ይውንኑ ዝብሉ ትሕዝቶታት ኣስፊራ ወጺኣ ኣላ። ዓምዲ ሓሳባት ናይ ቀዳም 27 ጥሪ ጋዜጣ ሓዳስ ኤርትራ መበል 11 ክፋል ጽውጽዋይን ሓቅን ቁጠባዊ ግሎባውነት ሒዛ ወጺኣ ኣላ። ጋዜጣ ኤርትራያን ፕሮፋይል ኣብ ናይ ቀዳም 27 ጥሪ ሕታማ ዝተፈላለዩ ዜናታት ውሽጢ ሃገር ቀሪቡ ኣሎ። ኣብ ዓምዲ ኦፒንዮን ኤርትሪያስ ዋይልድ ሲምፎኒ ኣብ ትሕቲ ዝብል ኣርእስቲ ንኤርትራዊት ጤለቤዱ ዝምልከት ትሕዝቶ ብሰፊሑ ቀሪቡ ኣሎ። ኣብ ዓምዲ ስፖትላይት ንሓፈሻዊ ኣቃውማን ዕላማታትን ምንቅስቓሳት ሻራ ዘይብለን ሃገራት በብእዋኑ ዝጨበጦ ምዕባለታትን ኤርትራ ከም ኣባል ዝጸንሓ ታሪኻዊ መብጽዓን ዝድህስስ ትሕዝቶ ቀሪቡ ይርከብ። ኣብ ዓምዲ ካልቸር ኤንድ ኣርትስ ብዛዕባ ሃይማኖታዊ ስኒት ኣብ ኤርትራ ዝድህስስ ጽሑፍ ቀሪቡ ይርከብ። ኣብ ዓምዲ ስፖትላይት ንዓለምለኻዊ መዓልቲ ትምህርቲ፣ ትምህርቲ ቀንዲ መፍትሒ መቐይሮ ህይወትን ኮማትን ኣብ ትሕቲ ዝብል ኣርእስቲ ብዝርዝር ሰፊሩ ኣሎ። ኣብ ዓምዲ ኪው ኤንድ ኤ ኣንያስ ቻፒንጋ ኣብ ኤርትራ ናይ 15 ኣዋርሕ ጻንሖት ስርሑ ናይ ውድብ ሕቡራት ሃገራት ምስ ምዝዛሙ ናይ ዝገበሮ ቃለ መሕተት ብዛዕባ ኤርትራ ብዝርዝር ቀሪቡ ኣሎ። ዝኸበርኩም ተዓዘብትና፣ ናይ ሎሚ ሰሙን ዳህሳስ ሕትመት ኣብዚ ይዛዘም። ብወገንና ሰላም።